ኣሉታዊ ልምድታትና ወይ ድማ መቸም ኩሉ ሰብ ክዓቢ ኣብ ናብርኡ፣ ኣብ ህይወቱ፣ ኣብ ቢዝነሱ፣ ሓዳሩ፣ ኣብ ትምህርቲ ድዩ፣ ኣብ ኩሉ መዳያት ክዓብን ክልወጥን ናብቲ ዝለዓለ ደረጃ ክኸይድን ዘይደሊ ሰብ ኣሎ ኢለ ይግምትኒ። I think ከም ደቂ ሰባት እውን ሓደ ካብቲ መለለይ ባህሪና እንታይ እንተልኩምኒ፣ እቲ ዕቤት ዝበሃል ነገር ማለት እዩ። ዕቤት እንድሕር ዘየሎ እትመውት ኣለኻ ማለት እዩ። ኣብ መንጎ የለን። እንድሕር ዘይትዓቢ ኣለኻ ኮንካሲ ትመውት ኣለኻ ማለት እዩ። ትዓቢ ኣለኻ ክብል ከለኹ ኤክስትሪምሊ ዝኸነ ለውጢ ክተምፅእ ዘይኮነስ ካብታ ዝነበርካ ትማሊ እንድሕር ዝሓሽካ ሰብ ዘይትኾን ኣለኻ ኮንካሲ ትመውት ኣለኻ ማለት እዩ። ራይት? Which means ትመውት ኣለኻ ማለት ትቕፅል የለኻን ምንባር ማለት። ከም ዝበሎ ኣልበርት ኣንስታይን ሓደ ግዜ እንታይ ኢሉ ነይሩ? ናብራ ማለት፣ ሶሪ፣ ህይወት ማለት ልክዕ ከም ብሽክለታ ኢሉ ነይሩ ማለት እዩ። ሚዛንካ ክትዕቅብካ ክትንቀሳቐስ ክትክእል ኣለካ ማለት እዩ። ህይወት ልክዕ ደሰይም ከም ብሽክለታ ገርና እንድሕር ርኢናያ፣ ኣብቲ መዓልታዊ ትገብሮ ንጥፈታትካ እንድሕር ዘይትዓቢ ኣለኻ ኮንካ፣ እቲ ትማሊ ዝነበረ መርሃዊት፣ ትማሊ ዝነበረ ማእከለት፣ ትማሊ ዝነበረ ሰላም እንድሕር ካብኣ ዝሓሸት ሰላም ወይ ካብኣ ዝሓሸ መርሃዊ እንድሕር ዘይፍጠር ኣሎ ኮይኑ፣ ብርግጽ ትመውት ኣለኻ ወይ ድማ ንድሕሪት ትምለስ ኣለኻ ማለት እዩ። ራይት? ስለዚ ኩሉ ሰብ ክዓቢ እንድሕር ዝደሊ ኮይኑ፣ ኩሉ ሰብ ክዓቢ መደብ እንተሃልይዎ ኮይኑ፣ ኩሉ ሰብ ናብቲ ዝለዓለ ደረጃ ክበጽሕ መደብ እንተሃልይዎ ወይ ድማ ድሌት እንተሃልይዎ ኮይኑ፣ እንታይ ደኣ እዩ ዝሕዞ ዘሎ እንተኢልኩም፣ ክንርኢ ኢና ሎማዓንቲ ማለት እዩ። እንታይ እዩ ዝሕዘና ዘሎ ናብቲ ዝደለናዮ ነገር ከይንኸይድ ወይ ናብቲ ክንዓብየሉ ዝግብኣና መገዲ ወይ ናብቲ ንሕና ዝግብኣና ቦታ ወይ ነቲ ዝመጻናሉ ዕላማ ናብዚ ምድሪ ሲ፣ ኣብ ቲክቶክ ክንውዕል ወይ ክንዘናጋዕ ኢንተርቴይንመንት ምግባር ጽቡቕ እዩ፣ ራይት? ግን 90 ሚእታዊት ህይወትና ኣብኡ ጥራይ ክጠፍእ ግን ኣይኮናን መጺና ኢለ ዝኣምን ማለት እዩ። እንታይ ደኣ ቢዮንድ ወይ ድማ ልዕሊኡ ካሊእ ነገር ኣብዚ ምድሪ ከነበርክት ኢልና ኢና መጺና ማለት እዩ። ሶ እቲ ሃየስት ፖቴንሻል ወይ ድማ እቲ ዝለዓለ ናትና ተኽእሎታትና ንኸይንረክብ ወይ ድማ ንኸይንበጽሕ ዝዓግቱና ነገራት ግን ኣለዉ ማለት እዩ። ሓደ ካብኦም እንታይ መዓልታዊ ልምድታትና ማለት እዩ። ሶ መዓልታዊ ልምድታትካ ሕማቕ ይኹን ጽቡቕ ይኹን ብዘይገድስ ንሶም እንታይ ይኾኑ? ተደማሚሮም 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 ናብ ሓደ ቦታ ወይ ድማ ደስትኒ የብጽሑኻ ማለት እዩ። ሓደ ሰብ ሙሉእ መዓልቲ ስዋ ካብቲኣ ንእሽቶ ኣረቂ፣ ካብቲኣ ስዋ፣ ካብቲኣ ንእሽቶ እንድሕር ክሰቲ ውዒሉ ሲ ግድን ናይ ምሸት ክሰክር ግድነት እዩ፣ ራይት? ግድነት እዩ። ምክንያቱ ዝሰተኻዮ ኢኻ ፍርያት ትህብ ወይ ድማ ፍረ ትህብ ማለት እዩ። ልክዕ ተመሳሳሊ ኣብ ህይወት ክመጽእ ከለኻ እቲ መዓልታዊ እንገብሮ ልምድታትና ሕማቕ ይኹን ጽቡቕ ብዘየገድስ ንሶም እዮም ናበይ ዝወስዱና፣ ናብቲ ንደልዮ ቦታ ወይ ድማ ናብቲ ንሕና ዝሃብናዮም ዝወስዱና ማለት እዩ። ሕጂ ዝበዝሐ ሰብ ዊሽ ኣለዎ፣ ጽቡቕ ድሌት ይደሊ እዩ፣ ክዓቢ ይደሊ እዩ፣ ክቕየር ይደሊ እዩ፣ ክልወጥ ይደሊ እዩ፣ ዝሓሸ ናብራ ክህልዎ ይደሊ። እንተኾነ ግን መዓልታዊ ልምድታቱ ኣንጻር እቲ ዝደልዮ ስለ ዝኸውን ኣንጻር ዝደልዮ ቦታ ከዓ ይበጽሕ ማለት እዩ። ከምኡ ዘጋጥመኩም ሰባት ትህልዉ ትኾኑ ኢኹም ወይ ድማ ኣብ ከባቢኹም ዘጋጥሞም ሰባት እንድሕር ኣሎ ኮይኑ ፕሊዝ ጸሓፉለይ ሓደ ሓደ ማለት እዩ። ትደልዮ ካልእ፣ ትረኽቦ ካልእ ማለት እዩ። ሕጂ ሽዑ እንታይ ይብል? ህይወት is not fair። የስ፣ ህይወት ፌር ኣይኮነትን። ግን did you ask yourself፣ ነብስኻ ሓቲትካ ዲኻ? ገዛእ ርእስኻስ ሓቲትናያ ዲና? ኣነሲ እቲ ክገብሮ ዝግብኣኒ ነገርሲ ይገብር ኣለኹ ድየ? ግደፎ ናይ ካልእ፣ ግደፎ ናይ ኣዴኻ፣ ናይ ኣቦኻ፣ ናይ ሃገር፣ ናይ ገለ መለ፣ ናይ ፖለቲካ፣ ናይ ሶሻል ሚድያ፣ ናይ ኣሜሪካ፣ ናይ ጥልያን፣ ናይ ዓዲ እንግሊዝ፣ ናይ እስራኤል ባእሲ፣ ናይ ኲናት ገለ መለ ኩሉ ግደፎ። ሓንሳብ ይጽንሓልና። እሱ out of our control እዩ። ኣነ ንስኹምን ክንቋጸሮ ንኽእል ነገራት ኣይኮነን። ካብቲ ኣነ ንስኹምን ክንቋጸሮ ንኽእል ነገራት ንጎ ተሲእኻ፣ ካብ ንጎ ምስ ተሰኣና፣ ካብ ዓራትካ ምንጻብ ጀሚሩ፣ መጽሓፍ ምንባብ ድዩ፣ ጅም ምኻድ ድዩ፣ ምንቅስቓስ ድዩ፣ ትሬኒንግ ምግባር ድዩ፣ ስራሕ ምንፋር ድዩ፣ እቲ ክንገብሮ ዝግብኣና ፕራክቲሳት፣ እንግሊሽ ምምሃር ድዩ፣ ዋትኤቨር እቲ ክንገብሮ ዝግብኣና፣ ask yourself now። ሎማዓንቲ ሕተትዋ ነብስኹም። ኣነ ዝግብኣኒ ነገር ገይረ ድየ? ወይ ዝግብኣኒ ነገር ይገብር ኣለኹ ድየ? ወይ ክገብሮ ዝግብኣኒ ነገር ይገብር ኣለኹ ድየ? ዝብል ሕቶ ክምለስ ክኽእል ኣለዎ ማለት እዩ። እዚ እንድሕር ዘይመሊስካ፣ ኩሉ ግዜ ኣብቲ ደጋዊ ነገራት ኢኻ ከተጥፍእ ግዜኻ ማለት እዩ። ደጋዊ ከዓ ማለት ኢራን ተባኢሳ፣ ኩዕሶ ከምዚ ገይሩ፣ ክስቶ ከምዚ ኸይና፣ ከምዚ ኸይኑ፣ ኩሉ ግዜ ሓደሽቲ ነገራት ኣለዉ ኣብዚ ዓለም። ሓድሽ ነገር ወይ ድማ ሓደሽቲ ዜናታት ኩሉ ግዜ ይፍጠሩ እዮም። ወላ እኳ ከም ሓድሽ ነገር ኣይኹን፣ እቲ ኲናት ሓድሽ ነገር ኣይኹን፣ ግን ሓደሽቲ ነገራት ኩሉ ግዜ ይመጽኦም። ንዓይ ንዓኹም እቲ ቀንዲ ዝጸልወና ኣብ ህይወትና ግን እንታይ ምስ ትብሉኒ፣ ናይ ደገ ነገራት ኣይኮኑን ኢለ ዝኣምን ማለት እዩ። ናይ ደገ ነገራት ካብ 5 ፐርሰንት፣ 10 ፐርሰንት እንታይ ይገብር? ኣይጸልወናን እዩ ማለት እዩ። ዝዓበየ ዝጸልወና ናተይን ናትኩምን መዓልታዊ ልምድታትና፣ እቲ ንገብሮም ነገራት ንሶም እዮም ናብቲ ዕላማና ከብጽሑናን ንኸየብጽሑናን ማለት እዩ። ኦኬ፣ ስለዚ እንድሕር ንሶም ኮይኖም እንታይ ደኣ ክንገብር ዘለና እሞ ከመይ ጌርና ኢና መዓልታዊ ልምድታትና ክንቅይሮ? የስ ማእከለ፣ everyone wants to change፣ ክንቅየር ንደሊ፣ ክንዓቢ ንደሊ፣ ግን what is እቲ ንኸይንቅየር ዝሕዘና ዘሎ እንድሕር ኢልኩም፣ መዓልታዊ ልምድታትና ጽቡቕ ንግበር ሕማቕ ንግበር ብዘየገድስ ናብ ሓደ ቦታ ከብጽሑና እዮም። ዘሎ ዘረባ እቲ ቦታ ትደልዮ ዲኻ ኣይትደልዮን ኢኻ። እቲ ቦታ ንስኻ እትምነዮ ቦታ ድዩ ኣይኮነን እዩ ዘሎ እቲ ሕቶ ማለት እዩ። ንስኻ እትምነዮ ቦታ እንድሕር ትኸይድ ኣለኻ ኮንካ you're good፣ ኣብ ጽቡቕ ደስቲኔሽን ወይ ድማ ኣብ ጽቡቕ ማኪና ደይብካ ኣለኻ። ሓደ ዓርከይ ኣሎ ዝሓቶ ኣሎ ሲ ኩሉ ግዜ ይስሕቐኒ። እንታይ ይብለኒ፣ ዳርጋ ዝበዝሐ ሰብ ሲ ሓንቲ ማኪና ትመፅእ ምስ ኣይድይብ እሞ ንመንደፈራ እናሓሰበ ከሎ ናብ ኣስመራ ትኸይድ እታ ማኪና፣ ከይሓተት ኣይድይብ ናብታ ማኪና እሞ እታ ማኪና ናብ ኣስመራ ምዃና ምስ ፈለጠ ሽዑ ኣብ መገዲ ይወርድ። ድሕሪኡ መስ ካሊእ ማኪና ይመፅእ፣ ከየረጋግፅ ናበይ ከም ትኸይድ ከም ዘላ እዚኣ ማኪና ከይፈለጠ ምስቲኣ ማኪና ይድይብ እሞ ንስኻ ኣጋጣሚ ናብ ጋሽ ባርካ ናብ ኦም ሓጀር ክትከይድ ትፀንሕ እሞ ኣብኡ ከዓ መሊሱ ኦ ናብ ካልእ ከይድ ፀኒሕ ኢሉ ይወርድ። ከምኡ እናበለስ ዳርጋ እቲ መወዳእታ ቦትኡ ካይበፃሕ እዩ ካብ ባስ ናብ ባስ እናተቀያየረ እዩ ዘሕልፎ ግዜኡ መብዛሕትኡ ኢሉ ይላገፅ ወይ ይነግረኒ ነይሩ ማለት እዩ። It's really true። ዝበዛሕና ሰባት መዓልታዊ ልምድታትና ወይ እቲ ናትና ህይወት ገዲፍና ኣብቲ ደጋዊት ዓለም ኢና ንነብር። ደጋዊት ዓለም ክብል ከለኹ ኩናት ኣሎ፣ ኩዕሶ ኣሎ፣ ዜናታት ኣሎ፣ ክስቶ ምስ ክስቶ ተባኢሳ ኣሎ፣ ኮታ እቶም ኩሎም ኣነ ንስኹም እንኳ ነቋፅፀሮም ዘይንኽእል ነገራት ማለት እዩ። ኣነ ንስኹም ክንቋፀሮም ንኽእል ነገራት ግን ኣለውና። ንኣብነት ንጎ ተሲኻ እንታይ ኢኻ ክትገብር? እንታይ ዓይነት ልምድታት ኢኻ ተጥሪ? ካብ ዓረትካ ምስኻ ንጎ ክብል ከለኹ ባይዘ ዋላ ሰዓት 3 ተስእ፣ everyone is different። ናይ ንጎ ሰብ ኣሎ፣ ናይ ምሸት ሰብ ኣሎ ማለት እዩ። So ካብቲ ዝተሰኣኻሉ ወይ ካብቲ ዝተበገስካሉ እንታይ ኢኻ ትገብር? ወይ ናበይ ኢኻ ትኸይድ? እንታይ ኢኻ ትፍፅም ዘለኻ? እንታይ ትዓይ ኣለኻ? እዚ ነብስኻ ምሕታት የድሊ ማለት እዩ። ምክንያቱ ኩሉ ግዜ እቶም ልምድታት እንድሕር ዝወዝና ኮይኖም ንሕና ሓደ ዓብዪ ሸቶ ነቐምጥ ኣብ ርእስና እሞ ድሕሪኡ እንታይ ክንገብር ኣለና? ልምድታትና ምስቲ ድሌታትና ኣላይን ወይ ድማ ከነመዓራርዮ ክንክእል ኣለና ማለት እዩ። ንኣብነት ንበል እንድሕር ንስኻ ደራፊ ክትከውን መደብ ኣለካ ኮይኑ ሓደ ንፉዕ ደራፊ በቃ ከም ኣብርሃም ኣፈወርቂ ከም የማነ ባርያ ዝትክእ ሰብ ክትከውን እንድሕር ደሊኻ እንታይ ክትገብር ኣለካ? You have to practice። ፕራክቲስ ክትገብር ኣለካ። ንጎ ንጎ ኦርጋን ዲኻ፣ ጊታር ዲኻ፣ ክራር ዲኻ፣ ሙዚቃ ዲኻ፣ ኩሉ ግዜ ይዝከረኒ ቀደም ኣብ ቤተክርስትያን እናተምሃርና ከለና ሙሉእ ለይቲ ዜማ ፅቡቅ ክንዝይም ጎረሮና እንታይ ክንገብር ንሓድር ነርና? ሙሉእ ለይቲ ዜማ ሃሌ ክንብል ንሓድር ነርና ማለት እዩ። ምክንያቱ ንምንታይ? ፅቡቅ ቃና ክህልወና ማለት እዩ። ኣብ ቤተክርስትያን ክንውድስ ክንዘይም ከለና ፅቡቅ ዜማ ክህልወና ማለት እዩ። ልክዕ the same ሓደ ሰብ ከዓ ንፉዕ ደራፊ ክኸውን እንድሕር ኮይኑ ሙሉእ መዓልቲ ቲክቶክ ኣይኮነን ክርኢ ዘለዎ፣ እንታይ ደኣ in fact ሙሉእ መዓልቲ ፕራክቲስ ክገብር ዘለዎ ማለት እዩ። ብዛዕባ ናይ ድምፁ ጊታር፣ ኪራር፣ ገለመለ እቲ ክገብሮ ዘለዎ ንዕኡ ማስተር ከብሎ ዝኽእል በቃ ኣብ ዕዳጋ ወፂሲ መን ከም ኣብርሃም ኣፈወርቂ፣ ኣብርሃም ኣፈወርቂ ኢልና ንበሎ እኮ it's not because ስሙ ኣብርሃም ወይ ኣቦኡ ኣፈወርቂ ስለ ዝኾነ ኣይኮነን እኮ፣ በቲ ዝገበሮ ነገራት ኢና ንንቆ ወይ ድማ በቲ ዝገበሮ ነገራት ከም ሌጋሲ ከም ሓደ ሕድሪ ገርና ንወስዶ ማለት እዩ። ስለዚ እዚ ሰብ እዚ ሙሉእ መዓልቲ እንድሕር ኣብ ቲክቶክ እናወዓለ ወይ ኣብ ካሊእ ኮንሱም እንድሕር ክገብር ዝውዕል ኣሎ ኮይኑ ወይ ከዓ ሙሉእ መዓልቲ ኣብቲ ኣንፃር ንሱ ዝደልዮ እንድሕር ዝውዕል ኣሎ ኮይኑ ንፉዕ ደራፊ ክኸውን ኣይክእልን እዩ። ሽዑ እንታይ ክገብር? ኣብቲ እዚ ንእሽተይ ተሪፋ ዘላ ግዜ ዳም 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 ኢሉ እንተበቲ እንተበቲ ደርፊ ክደርፍ ክፍትን እዩ። ሽዑ እቲ ዝደርፎ ደርፊ እንታይ ክኸውን ምስልኩም? ቦልሽት ዝኾነ ደርፊ ከዓ ይደርፍ ማለት እዩ። ቢካዝ ንምንታይ? ኣይተዳለወን። There is lack of preparation። ዘይምድላው ክሃስየካ ይኽእል ማለት። ስለዚ ንፅባሕ ክትዳለወሉ ትኽእለሉ መገዲ ልምድታትካ ካብ ንጎ ምስ ተሳእኻ ልምድታትካ መዓልታዊ እንታይ ክኾኑ ኣለዎም? ምስ ናትካ ዕላማ ምስ ንስኻ ትደልዮ ዘለኻ ነገራት ኣላይን ክገብር ክኽእል ኣለዎ። ካልእ ንኣብነት ገንዘብ ሴፍ ክትገብር ትደሊ፣ you know what ማእከለ ኣብዚ መፅእ ዘሎ ዓመት ኣብዚ ውሽጢ 12 ወርሒ 20,000 ዶላር ሴፍ ክገብር ደሊ ኣለኹ ክትብል ትኽእል ኢኻ። That's good, that's very very good, right? ፅቡቅ ሓሳብ፣ ፅቡቅ ድሌትን ፅቡቅ ምንዮትን እዩ ዘሎ ዘረባ። እንድሕር ክትገብር ኮይንካ እንታይ ትገብር ኣለኻ? ካብ ሎም መዓንቲ 10 ዶላር መዓልታዊ ሴፍ ትገብር ኣለኻ ዲኻ? ወይ 20 ዶላር መዓልታዊ ሴፍ ትገብር ኣለኻ ዲኻ? ሴፍ ትገብረሉ ዘለኻ ገንዘብ ሴፍ እንድሕር ዘይትገብር ኣለኻ ኮንካ እቲ ትደልዮ ዘለኻ ነገራት ኣይትበፅሖን ኢኻ። ምሽ ኣሎ ታሽሙ ዝበሃል insanity is doing the same thing and expect different ነገር ዝበሃል ኣሎ። ሓደ ዓይነት ነገር ወይ ተመሳሳሊ ነገራት እንዳገበርካ ዝተፈለየ ውፅኢት ትፅበ። ሙሉእ መዓልቲ ኩዕሶ እንዳረኣኻ፣ ሙሉእ መዓልቲ ንዝጠቕሙን ዘይጠቕሙን ኣብ ሚድያ እናሰማዕኻ ወይ ዘይጠቕመካ ነገራት፣ by the way ዘይጠቅም ነገር የለን። ንዕኦም ኣብ ሚድያ ዘውፅኡ ዘለዉ ስለ ዝጠቕሞም እዩ። ንኣብነት ሓደ ሰብ እንድሕር ገንዘብ ዝገብሮ ኣሎ ኮይኑ ንዕኡ ይጠቕሞ እዩ። ንዓኻን ንዓይን ግን ይጠቕመና ድዩ ኣይጠቕመናን ነብስና ክንሓትት ንክእል ኣለና ማለት። ስለዚ anything ኣብ ዘይጠቕመካ ነገራት እንድሕር ትውዕል ኣለኻ ኮንካ ብርግፅ እቲ ትደልዮ ነገራት ክትረኽቦ ኣይትኽእልን ኢኻ ማለት እዩ። ስለዚ መዓልታዊ ልምድታትና ክንቅይሮም ክሳብ ክንድዚኦም ኣገደስቲ ዝኾኑና ማለት እዩ። ምክንያቱ ሕልምኻ ምቕያር፣ ድሌትካ ምቕያር፣ ራእይኻ ምቕያር ኣየድልየካን እዩ። እቲ ዘድልየና ነገራት very easy, very simple, sorry, easy ይኮነን ክትቅይሮ ግን ሲምፕል እዩ። መዓልታዊ ልምድታትካ ምቕያር ጥራይ እዩ ዘድልየና ማለት እዩ። ራይት? ስለዚ መዓልታዊ ልምድታትና እንድሕር ዘይቀይርና እቲ ልምድታትና ናበይ ክወስደና እዩ? ናብ ዘይንደልዮ ቦታ ክወስደና እዩ ማለት እዩ። ዳሕራይ ኩሉ ግዜ እንዳሓረቕና ከዓ ክንነብር ኢና ማለት እዩ። ስለዚ ኢንስቴድ መዓልታዊ ልምድታትና እንድሕር ቀይርና ግን ናብቲ ንደልዮ ነገር ክንበፅሕ ንኽእል ኢና ማለት እዩ። So according to psychologists እንታይ እዮም ኢሎም? ሓደ ልምዲ ንክተጥሪ እንድሕር ኮንካ ወይ ሓድሽ ልምዲ ከተጥሪ እንድሕር ኮንካ 30 መዓልቲ የድልየካ ኢሎም። ንሓደ ነገር ደጋጊምካ 30 መዓልቲ እንድሕር ሓደ ሰብ 30 መዓልቲ እንድሕር ጂም ከይዱ ድሕሪ 31 መዓልቲ ጅም ኣውቶማቲካሊ ክኸይድ ትኽእሉ ኣለዎ። ቢካዝ ልምድታት ናቱ ኮይኑ ኣሎ ማለት እዩ። 30 መዓልቲ እንድሕር ሓሲኻ ኸዓ መበል 31 መዓልቲ ብዘይ ድላይካ ክትሕሱ ኢኻ ማለት እዩ። ስለዚ no matter what, the law of practice ዝበሃል ኣሎ፣ ሕጊ ልምምድ ዝበሃል ኣሎ። ዝኾነ ይኹን ዝተለማመድካዮ ነገር ልምድታትካ እዮም ዝኾኑ። ራይት? ምሳኻ ክነብር ንዘለኣለም ክነብር ተደሊኻ ኢኻ፣ እዚ ሓድሽ ልምዲ ከተጥሪ 30 መዓልቲ ኢልና ኣለና ማለት እዩ። ምሳኻ ንኽነብር ክትገብሮ ድማ 60 መዓልቲ የድልየካ። 60 መዓልቲ ድማ ንሓደ ልምዲ እንድሕር ኬድካዮ ድማ ምሳኻ ንዘለኣለም ክነብር ይኽእል ማለት እዩ። ስለዚ ካብቲ ንዝነበረና ሕማቕ ልምድታት ምስባር ሓድሽ ክእለት ምምዕባል ይቐልል። So ብዙሕ ግዜ ሰብ ይጭነቕ ርእየ፣ you know what፣ ናይ ከምዚ ወልፊ ኣለኒ፣ ናይ ከምዚ ልምዲ ኣለኒ፣ ናይ ሶሻል ሚድያ ከምዚ ኣለኒ፣ ናይ ከምዚ። It's okay። ንዖም ክትቅይሮም ከቢድ እዩ። ክትቅይሮም ኣይትፅዓር፣ ኣይትቐይሮም እውን። ንኣብነት ናይ ቲክቶክ ልምዲ እንድሕር ኣለካ፣ ሙሉእ መዓልቲ ኣብ ቲክቶክ እንድሕር ትውዕል ኣለካ ኮንካ ወይ ናይ ሶሻል ሚድያ ልምዲ እንድሕር ኣለካ፣ ንዕኦም ምቕያር ካብ ትቕይሮም ሓድሽ ልምዲ ምጥራይ ይቐለካ። እንታይ ግበር? ቤዚክሊ ኣብ ክንዲ ንዕኦም ምቕያር ኢልካ ክትፅዕር፣ ኣብ ክንድኡ you know what፣ 20 ደቂቕ 20 ደቂቕ ወይ ፍርቂ ሰዓት ፍርቂ ሰዓት መፅሓፍ ምንባብ ክጅምር እየ ኢልካ ጀምር። ወይ ፕራክቲስ ክገብር እየ፣ ወይ ኦንላይን ክመሃር እየ፣ ወይ 20 20 ደቂቕ ኣገደሲ ዝበልክዎም ዩቱባት ትምህርቲ ንዓይ ኣብ ህይወተይ ዝጠቕሙኒ። ግደፎ ብዛዕባ ሃገር፣ ብዛዕባ ፖለቲካ፣ ብዛዕባ ሃይማኖት፣ ብዛዕባ ዓለም ናበይ ትኸይድ ኣላ ገለመለ፣ እዚ ግደፎ። እዚ 10 ሚእታዊት ዝጸልወካ ኣብ ህይወትካ ኢልና ኣለና። እቲ ቀዳማይ ዝጸልወካ ንዓኻ 100 ካብ 100፣ 90 ካብ 100 ዝጸልወካ እቲ ውልቃዊ ህይወትካ እዩ። ውልቃዊ ህይወትካ ክብል ከለኹ መዓልታዊ ናብራኻ፣ ደቅኻ፣ ሰበይትኻ ወይ ሰብኣይኪ ወይ ቤት ትምህርቲ ትምህርትኻ፣ ቢዝነስካ፣ ማሕበረሰብ ናትካ፣ ኣብቲ ከባቢኻ ዘሎ ኮሚኒቲ፣ እዚኦም እዮም መዓልታዊ ንዓኻ ዝጸልዉኻ። ኦኬ፣ ትምገቦ መግቢ፣ ትሰርሖ ስራሕ፣ ትገብሮ ነገራት፣ እዚኦም እዮም 100 ካብ 100 ዝጸልዉኻ። ኢራን ምስ እስራኤል ተባኢሳ፣ ተፋጊኣ፣ ፈንጂ ኣትዩ ገለ መለ ገለ ንዓኻ 10 ፐርሰንት ዝጸልወካ። ኣንለስ ኣብ እስራኤል ተለኻ፣ ኣብ እስራኤል ተለኻ የስ ክጸልወካ ክእል እዩ። So ንኢራን ከድካ ደው ከተበላ ኣይትኽእልን ኢኻ። What you can do is just shelter እንድሕር ኣሎ፣ ኣብቲ ሸልተር ዲኻ ትሕባእ፣ እቲ መንግስቲ ዝበለካ መምርሕታት ክትክተል ጥራይ ትኽእል። ዋላ ሓንቲ ካሊእ ነገር ክትገብሮ ትኽእል ነገር የለን። ግን ዝበዝሐ ሰብ ኣንፎርቹኔትሊ ሕማቕ ዕድል ከይኑ ሙሉእ መዓልቲ ከምዚ ኸይና፣ ኢራን ከምዚ ኸይና፣ ሩሽያ ከምዚ ኸይና፣ ሳልሳይ ውግእ ዓለም መፅዩ። Who cares? ሳልሳይ ይምፃእ፣ ራብዓይ ይምፃእ፣ እንታይ ይምልከተካ ንዓይ ንዓኻን? ክሳብ ክንዱ ፅልዋ ኣይገብረናን እዩ። ናትና ምስ ዓየና፣ ናትና ምስ ወዳእና ብዛዕባ እቲ ዓለም ክንሓስብ ሽዑ ግዜና እዩ ማለት እዩ። ራይት? ብዛዕባ ዓለም ኣይትሕሰብ ኣይኮንኩን ዝብል ዘለኹ፣ ግን ቀዳምነት ኣየናይ ዘገድሰና? ቀዳምነት ሲ ዛይድ ንዓኺ ኣየናይ ዘገድሰኪ? ማእከለ ኣየናይ ዘገድሰካ? ምናሰ እንታይ ዘገድሶ ቀዳማይ? ቀዳማይ ንዓይ ዘገድሰኒ ከም ማእከለ ይልወጥ ኣለኹ ድየ? ከም ማእከለ ኣብ ፋይናንሳዊ፣ ኣብ ማሕበራዊ ህይወተይ፣ ኣብ ስፒሪቹዋሊ፣ ኣብ ፐርሰናል ዲቨሎፕመንት ናተይ ይዓቢ ኣለኹ ድየ? ድሕሪኡ ብዛዕባ ኢራን፣ ብዛዕባ ኩዕሶ፣ ብዛዕባ ፖለቲካ፣ ብዛዕባ ካልኦት ነገራት፣ ብዛዕባ ሶሻል ሚድያ፣ ብዛዕባ ካሊእ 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 ነገራት እዚኦም ኣነ ክቋፀሮም ዘይክእል ከተብል ትኽእል ኢኻ። እንተዘይኮይኑ ግን መዓልታዊ ልምድታትካ እንድሕር ክሳብ ክንድኡ ክፀልዉኻ ምዃኖም እንድሕር ዘይፈሊጥካ፣ ሶሻል ሚድያ ፅቡቕ እዩ። Every single day ሓድሽ ብሬኪንግ ኒውስ ኣሎ። እቲኣ ሰሙን እዚኣ ብዛዕባ ሓንቲ ደራፊ ትዛረብ ትቕኒ፣ እቲኣ ሰሙን እቲኣ ብዛዕባ ሓደ ደራፊ ትዘረብ፣ ብዛዕባ ሓንቲ ሰሙን እቲኣ ብዛዕባ ናይ ኣብ ኤርትራ ኣትዩ ዝወፀ ሰብ ትዛረብ፣ እቲኣ ሓንቲ ሰሙን ብዛዕባ every day there is ሓድሽ ነገር። ምኽንያቱ እቶም ከምኡ ዘምፅኡ ሓሳባት ይጠቕሞም እዩ ንዖም፣ ንዓይን ንዓኹም ከይጠቕመና ድዩ? ብዛዕባ ሓንቲ ሰብ ክንዛረብ፣ ብዛዕባ መዓልታዊ ብዛዕባ ሰባት ጥራይ ክንዛረብ፣ እገለ ከምዚ ገይሩ፣ እገለ ከምዚ ገይራ፣ እገለ ከምዚ ገይሩ፣ እገለ ከምዚ ገይራ፣ ከምዚ ገይሮም ናብ ኤርትራ ከይዱ፣ ከምዚ ተመሊሱ፣ ዳሕራይ ከይዱ፣ ስፖርት ፃዊቶም፣ all is bullshit። እዚ ኩሉ እዚ ቡልሽት እዩ። ዋላ ሓንቲ ዝጠቕመና ነገር ኣይኮነን ማለት እዩ። Sorry to say that፣ ዋላ ሓንቲ ዝጠቕመና ነገር ኣይኮነን። ግን ነቶም ከምኡ ገይሮም ዘቕርቡ ሰባት ግን ጠቓሚ እዩ። ንዓይ ንዓኹም ግን ኣይጠቕመናን እዩ ኣንፎርቹኔትሊ። ስለዚ ጥቕሚ ናይ ካልኦት ሰባት ዲኻ ከተብል ትስዕዖ ዘለኻስ ወይስ ጥቕሚ ናትና እዩ ዝኸውን ዘሎ ማለት እዩ? ኣብ ጥቕሚ ናትካ እንድሕር ከይዱ እንታይ ክትገብር ኣለካ? እቲ ቀዳምነት ናትካ ክትሰርዖ ዘለካ። ምክንያቱ ቅኑዕ ኣነባብራ ቀዳምነት ብኣኻ ይጅምር ማለት እዩ። ሓደ ሰብ ብስም ብናቱ ይጅምር፣ ድሕሪኡ ናብ ካልእ ትቕፅል፣ ድሕሪኡ ከምኡ እናበለ እንዳቐፀለ እንዳቐፀለ ናብ ዝለዓለ ደረጃ ይበፅሕ ማለት እዩ። እንተዘይኮይኑ ግን እንድሕር ጥር ኢልካ ብላዕሊ ትጅምር ኣለኻ ኮንካ ብዛዕባ ናይ ኢራን፣ ብዛዕባ ናይ እስራኤል ኲናት፣ ብዛዕባ ናይ ካልእ ነገራት ተሓሲብካ ንታሕቲ ክትወርድ ኣይትኽእልን ኢኻ ማለት። ሰብ ካብ ታሕቲ ናብ ላዕሊ እምበር ካብ ላዕሊ ንታሕቲ ክመፅእ ኣይክእልን ማለት እዩ። ስለዚ መዓልታዊ ልምድታትና ክሳብ ክንድዚ ፅልዋ ዘሕድሩልና ስለ ዝኾኑ እሞ እንታይ ክንገብር ኣለና? ከመይ ጌርና ኢና ክንቅይሮም? ከምቲ ቀዳማይ ዝበልክዎ ካብ ዝነበረ ልምድታትካ ንክትቅይር እንታይ ክትገብር ኣለካ ኢልና ነርና? ካብ ልምድታትካ ክትቅይር ሓድሽ ልምዲ ከተጥሪ ይቐልል ኢልና ነርና ማለት እዩ። ዝበልክዎ ካብ ዝነበረካ ሕማቕ ልምድታት ናይ ሶሻል ሚድያ ድዩ፣ ናይ ካልእ ድዩ፣ ናይ ቴሌፎን ምዝራብ ድዩ፣ ናይ ኮታስ ኤቭሪዋን ነናቱ ሕማቕ ልምድታት ዝብሎ ኣለዎ ማለት እዩ። ሕጂ ካብ ንዕኡ ክትቅይር ትፅዕር ሓድሽ ልምዲ ከተጥሪ ይቐልል ማለት እዩ። ስለዚ ሓድሽ ልምዲ ከተጥሪ ንድሕር ክኢልና ድሕሪኡ ክንገብሮ ንኽእል ነገራት እንታይ እንተልኩም ወይ እንታይ ክትገብር ትኽእል እንተልኩም ከዓ very easy። እተን መዓልታዊ 5 ክሳብ 10 መዓልታዊ እንታይ እዩ ዘድልየካ ዘሎ ኣብ ህይወትካ? ናብቲ ንስኻ ትደልዮ ዘለኻ ንኣብነት ሓደ ሰብ እንድሕር መገሻ ናብ ካናዳ ኣለኹ እንድሕር ናብ let's say ናብ ኣውሮጳ ክኸይድ እንድሕር ደልየ ካብዚ ንኣውሮጳ ክንደይ ገንዘብ እዩ ዘድልየኒ ክጋይሽ? ኣብኡ ምስ ከድኩ ኣበይ ሆቴል ክሕዝ? ክንደይ ገንዘብ እየ ከጥፍእ? Let's say total 5,000 ዶላር የጥፍእ ንበል ማለት እዩ። So 5,000 ዶላር ከጥፍእ እንድሕር ኮይነ ክገብሮ ዘለኒ ነገራት እንታይ እዩ? መዓልታዊ 100 ዶላር ድያ፣ 20 ዶላር ድያ፣ 50 ዶላር ድያ ሴፍ ክገብር ማለት እዩ። ብሳይድ ኩሉ ግዜ መዓልታዊ ሴፍ እናገበርኩ ሴፍ እናገበርኩ ሴፍ እናገበርኩ ክሳብ እተን 5,000 ዶላር ከብፅሐን ሽዑ ክገይሽ ማለት እዩ። እንተዘይኮይኑ ኣነ ንኣውሮጳ ክኸይድ መደብ ኣለኒ፣ እንተኾነ ግን ኣነ ዝገብሮ ከዓ መዓልታዊ ገንዘብ እንድሕር ዘጥፍእ ኣለኹ ኮይነ ክሳነ ኣይክእልን ማለት እዩ። ስለዚ ክልቲኡ እንታይ ክኸውን ኣሎ? ይዋቃዕ ኣሎ ማለት እዩ። ሓደ ኢኻ ትመርፅ ኣብ ህይወት ማለት እዩ። ወይ ዝጠቕመካ ወይ ከዓ ዘይጠቕመካ ማለት እዩ። ስለዚ ከምቲ ዝበልክዎ ዓንተወይ ከዓ ሕጊ ልምምድ ዝበሃል ኣሎ ማለት እዩ። Whatever ዝተለማመድካዮ ዝኾነ ይኹን ነገር ኣብ ህይወት ደጋጊምካ እንድሕር ጌርካዮ ፈቲኻ ጸሊእኻ ዘርኢ ናቱ ኢኻ ትሓፍስ ማለት እዩ። ኣብ መጀመርታ ክትመርፅ ክትመርፅ ክትመርፂ ክትመርፅ መሰል ኣለካ ማለት እዩ። ዳሕራይ ግን ብምርጫኻ ክትምረፅ ማለት እዩ። ስለዚ ኣብ መጀመርታ እንድሕር ፅቡቅ ጌርና መሪፅና ካብቲ ንጎ መዓልታዊ ንገብሮ ነገራት እቲኦም 10 ድዮም 20 ድዮም 5 ድዮም ወይ 10 ድዮም whatever ንዓኻ ናብቲ ትደልዮ ነገር ዘብፅሑኻ። ንኣብነት ናብ ኣውሮጳ እንድሕር ኮይኑ ምኻድ እንታይ ኢልኩም ኣለኹም? ሴፍ ገንዘብ ምግባር ማለት እዩ። ንኣብነት ንፉዕ ሰብ ክትከውን እንድሕር ደሊኻ ወይ ድማ ኣብ ፐርሰናል ጉዳይ ናትካ ወይ ኣብ ናይ ኮሚኒኬሽን ክእለትካ ኣብ ናይ ምዝርራብ ክእለትካ እንድሕር ክትዓቢ ደሊኻ 10 ደቂቕ ድያ 15 ደቂቕ መዓልታዊ ብዛዕባ ናይ ኮሚኒኬሽን መፅሓፍቲ ምንባብ፣ ብዛዕባ ናይ ኮሚኒኬሽን ቪድዮታት ምርኣይ ማለት እዩ። እንድሕር ንስኻ ኣብ ኮምፒውተር ኣብ ኤክስኤል ኣብ ወርድ ኣብ ፓወርፖይንት ኣብ ኣዶበ ወይ ኣብቲ ቤዚክ ናይ ኮምፒውተር ነገራት ንፉዕ ክትከውን እንድሕር ደሊኻ መዓልታዊ ላፕቶፕካ ሒዝካ 10 ደቂቕ ወይ ፍርቂ ሰዓት መዓልታዊ እንታይ ምግባር እዩ? ፕራክቲስ ምግባር እዩ። ራይት? ተዘይከይኑ ግን እንድሕር ንስኻ ትም ኢልካ ከይድካ ኣውቶማቲካሊ መፂኡ ክእለት ናይ ኤክስኤል ኣውቶማቲካሊ መፂኡ ክእለት ናይ ኮምፒውተር ኣብ ርእስኻ ኣይኣትውን ማለት እዩ። ብዙሕ ሰብ ኣሎ 5 ዓመት 6 ዓመት 7 ዓመት ይገብር ኣነ ኮምፒውተር ኣይክእላን እናበለ ይነብር። ዋ ቴክ ኣክሽን ሎማዓንቲ ኮፍ ኢልካ ወዲ ሓወበይ ኮፍ ኢልካ ሎማዓንቲ 10 ደቂቕ ናይ ኮምፒውተር ነገራት ክትምሃር ጀምር። And then trust me ድሕሪ 6 ወርሒ ድሕሪ even not 6 ወርሒ actually ድሕሪ 3 ሰሙን ካሊእ ሰብ ክትከውን ኢኻ ማለት እዩ። ኣንተ ወይ ሓንቲ ጥቕሲ የንብብ ነይረ ምስ ሓንቲ ሓብትና ይዛረብ ነይረ ሲ እንታይ ትብል ነይራ እታ ጥቕሳ መሲልኩም? Very very inspire ዝኾነ ጥቕሲ ማለት እዩ። So እንታይ ትብል ሰሚዐ መሲልኩም? ኣነስ ኢላ ኣብ ሓደ ቦታ ስቲክ ክገብር ኣይክእልን እየ፣ ምክንያቱ ኣነስ ዝፈልጦ ነገር ኣይኮንኩን፣ ኣነ ክንድቲ ክመሃሮ ዝደሊ ነገር እየ ማለት እዩ። ኣነ እቲ ክመሃሮ ዝደሊ ነገር እየ እምበር ኣነ እቲ ዝፈለጥክዎ ነገር ኣይኮነን ማለት እዩ። እንድሕር ንስኻ ሎማዓንቲ ንእሽተይ ነገር ትፈልጥ ኣለኻ፣ ንሳ ጥራይ ኣይኮነትን ዓቕምኻ፣ ንስኻ መጠን እቲ ክትፈልጦ እትደሊ ነገር ኢኻ ማለት እዩ። ኣነ መጠን እቲ ክፈልጦ ዝደሊ ነገር እየ። እንድሕር too much ብዛዕባ ፊሎሶፊ ከፅንዕ ደልየ the more ዝኸድኩ the more ኣነ እንዳኾንኩ እንዳተቐየርኩ እየ ዝመፅእ ማለት እዩ። ሓደ ሰብ ኣይኮንካ ንስኻ every single day እንዳተለወጥካ እንዳዓበኻ ትኸይድ ሰብ ወይ ድማ ብባህሪኻ ወዲ ሰብ ስለ ዝኾንካ ማለት እዩ። ኦኬ፣ ስለዚ ከም ዝበልኩኹም እቶም ካብ 5 ክሳብ 10 ክኾኑና ዝኽእሉ ክጠቕሙና ዝኽእሉ ወይ ድማ ናብቲ እንደልዮ ከብዙና ከም ዝበልክዎ everyone is dream is different። ናይ ኩሉ ሰብ ሓሳብ ድልየት ባህጊ በበይኑ እዩ ማለት እዩ። ዘሎ ዘረባ ነቲ ንባህግኻን ነቲ ድልየትካን ንኸተስምር ወይ ዝወስዱኻ መገዲ ናብኦም ኣተኲርካ ሙሉእ ሙሉእ ሓይልኻ ምስራሕ እዩ ማለት እዩ። ስለዚ እቶም 5 ክሳብ 10 ንኣብነት ንዓይ እንታይ እንተልኩምኒ ንጎ ተሲኤ ኣብ ንጎ ክሳብ ምሸት ክገብሮም ዘለዉ ነገራት ኣለዉ። ንኣብነት ሓደ መፅሓፍ ምንባብ ወይ ድማ ቪድዮታት ዩቱብ ምስማዕ ማለት እዩ። So እንተወሓደ 1 ሰዓት ኣብ መዓልቲ ከጥፍእ ኣለኒ ብዚኣ ማለት እዩ። Every day ሰዓት ሰዓት ኮፍ ኢለ ወረቐትን ፒሮን ሒዘ ወይ ከንብብ ኣለኒ ወይ ዩቱብ ቪድዮ እናሰማዕኹ ክፅሕፍ ኣለኒ ማለት እዩ። ቢካዝ ክመሃር ኣለኒ ራይት። ኣበይ ደኣ ክመሃር? ወዲ ሰብሲ እንታይ እዩ ዝብል ምስልክ? ሰብኣይሲ ክብሩስ መጠን እቲ ፍልጠቱ እዩ ዝበሃል ማለት እዩ። መጠን ፍልጠት ዘለካ፣ መጠን ብዝሒ ፍልጠት ዘለካ፣ መጠን ብዝሒ ፍልጠት ኮንትሪቢዩት ዝገበርካ ኢኻ ትኸብርን ትዓብን ማለት እዩ። ስለዚ ሃብቱ ናውሌጅ ክወስድ ኣለኒ ማለት። ስለዚ ካብ 1 ሰዓት መዓልታዊ ኤቭሪ ሲንግል ደይ እንታይ ክገብር ኣለኒ? ክመሃር ክኽእል ኣለኒ ማለት እዩ። ከምኡ ፍርቂ ሰዓት ድዩ ክሳብ ሰዓት ድዩ ናይ ጸሎት ድዩ ናይ ካሊእ ምስጋና ነገራት ከዓ ግዜ ክህብ ኣለኒ ማለት እዩ። ከምኡ እውን ናይ ቢዝነሰይ ክድወሎም ኣለዎ ዝበልኩም ሰባት እንታይ ሽሙ እቲ ፕሮግራም ወይ ድማ ማኔጅመንት ሓደ ብሓደ ከዓ ይሰርሕ ማለት እዩ። ካብኡ ተበጊሰ ሽዑ ኣብኡ ዴይሊ ኣክቲቪቲ ወይ ድማ መዓልታዊ ዓብዪ ይገብር ማለት። ስለዚ እቲ ዴይሊ ኣክቲቪቲ መዓልታዊ ትደግሞ ደጋጊምካ ደጋጊምካ ትገብሮ ንሱ እንታይ ይኸውን? ተደሚሩ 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 ዳሕራይ ኦል ሳደን ቡም ኣብ ዝለዓለ ደረጃ ትበፅሕ ማለት እዩ። ስለዚ ካብ ሎማዓንቲ ንኩላኹም ኢንከሬጅ ዝገብረኩም ነገራት እንተሃልዩ ኮይኑ ኣብ ክንዲ ብዛዕባ ውፅኢት ትጭነቕ፣ ኣብ ክንዲ ንዓይ ዶ ከም ዘጋጥመኒ ኢልካ ትጭነቕ ሓደ፣ ኣብ ክንዲ ዘሎን ዘየሎን ዝተቐረበ መኣዲ ኣቲኻ ትበልዕ ወይ ድማ ዘዝተቐረበ ቦታ ከይድካ ኣብ ክንዲ እቲ ግዜኻ ተጥፍእ፣ ኢትስ ቤተር ኣበይ ኣቲኻ እንተኢልኩምኒ ኣብቲ ንዓኻ ዘድልየካ ነገራት ማለት እዩ። ምናልባት ኣነ እዚኣ ዝዛረባ ዘለኹ ንብዙሓት ሰባት ክትጠቅም ትኽእል እያ። ንዓይ ብውልቀይ ስለ ትጠቕመኒ ዛረባ ሸር ገብር ኣለኹ ምሳኹም። ንብዙሓት ሰባት ድማ ከም ትጠቅም ርግፀኛ እየ ማለት እዩ። ሶ ኣት ሴም ታይም እቲ ዜና ዩቱብ ድዩ፣ ናይ ካሊእ ነገራት ድዩ፣ ወይ ናይ ወረ ድዩ፣ ወይ ናይ ባእሲ ድዩ፣ ወይ ናይ ኩናት ድዩ፣ ወይ ናይ ገለ ድዩ ሸር ዝገብር ሰብ ንዕኡ ትጠቕሞ እያ። ገንዘብ ዲኻ ትበላ ደስ ድያ ትብሎ ኮይና ዋትኤቨር ማለት እዩ። ንሳ ግን ምናልባት ንዓይ ንዓኹም ዘይክጠቕመና ትኽእል እያ ማለት እዩ። ስለዚ መዓልታዊ ልምድታትካ ሕማቕ ይኹን ፅቡቕ ይኹን ዋትኤቨር ዝገበርካዮ ንሶም ተደማሚሮም ውፅኢት የህቡኻ ማለት እዩ። ከም ዝበልኩ ዓንተወይ ሕጊ ፕራክቲስ ዝበሃል ኣሎ ማለት እዩ። Whatever you practice, you become good at it, right? Whatever you practice። ሓሶት እንድሕር ፕራክቲስ ጌርካ፣ ሕሜታ እንድሕር ፕራክቲስ ጌርካ ንፉዕ ሓማይ ትኸውን። ሪኢኹሞ ዋልኩም ገለገለ ኣብ ዩቱብ በቃ ንሓደ ሰብ ከመይ ገይሮም ይቐልጥዎ፣ ከመይ ገይሮም የውፅዎ፣ ላይክ ናይ ሰባት ነገራት they are master on that, they really master it። ማስተር ገይሮም እዮም እዚ ነገራት because they have done it so many times። ብዙሕ ግዜ ስለ ዝገበርዎ they become master on that ማለት እዩ። ንስኻ ወይ ንስኺ ግን ማስተር ኣብ ገዛእ ርእስኻ፣ ኣብ ገዛእ ርእስኻ ምፍልጣት፣ ኣብ ምምሃር፣ ኣብ ምንባብ፣ ኣብ ምፅሓፍ፣ ኣብ ካልእ ካልእ ነገራትን ኣብ ልምምድ ነቲ ንስኻ ትደልዮ ነገራት ናይ ሜክኣፕ እንድሕር ኮይኑ ልምምድ ከተጥፍእ ግዜኽን ግዜኻን ደኣ እምበር ኣብ ካሊእ ነገራት ማስተር ንኸይትገብር ክትጥንቀቕ ክትክእል ኣለካ ማለት እዩ። ስለዚ በቲ ዘርኢ እምበር በቲ ፍርያት ክንጭነቕ የብልናን ማለት እዩ። ምክንያቱ ዝዘራእኻዮ ስለ እትዓጽድ ማለት እዩ። ዘርኢ ክንዘርእ ግን ምርጫ ኣለና ማለት እዩ። ሓደ ሰብ ለንዘበን ክራማት እንድሕር መሸላ ዘሪኡ መቸም ኣብ ታሕሳስ ወይ ኣብ ጥሪ ስምስም ወይ ስርናይ ክዓጽድ ኣይጽበይን፣ ይጽበ ድዩ? ጽሉል ክትብልዎ ኢኹም፣ ራይት? ባት ኣንፎርቹኔትሊ ዝበዝሕ ሰብ ግን ሙሉእ መዓልቲ ዴይሊ ኣክቲቪቲ ናቱ ወይ ድማ መዓልታዊ ልምድታቱ ኣብ ካሊእ ኮንቱነት ዘለዎ ነገራት ኣጥፊኡ ክላእ እዛ ዓዲ እኮ ትርጉም የብሉን፣ እዛ ዓዲ እኮ ከምዚ ኸዓ ይብለካ ማለት እዩ። ያ፣ whatever you contribute, whatever ዝሃብካዮ ይምለሰካ ማለት እዩ። ህይወት ልክዕ ከም መቓሊሓ ማለት እዩ። ኣብ ሓደ ዓቢ መረባዕ ኮንካ ሆይ እንተኢልካ ሆይ ይምለሰካ፣ እንድሕር ኡ ኢልካ ኡ ይምለሰካ፣ እንድሕር ስሒቕካ ሰሓቕ ይምለሰካ። ስለዚ whatever you give, you will get back ማለት እዩ። ኩሉ ዝሃብካዮ ነገራት፣ ኩሉ ዝገበርካዮ ነገራት ክምለሱኻ እዮም ማለት እዩ። ስለዚ ካብ ሎማዓንቲ ንኩላኹም ኢንከሬጅ ዝገብረኩም ብዝተኸኣለኩም እንታይ ክትገብሩ ኣለኩም እንተኢልኩምኒ መዓልታዊ ልምድታትና ማለት እዩ። እታ ካልኣይቲ ዓባይ ነጥቢ ብክልተ ነገር ልምድታት ክንቅይር ንኽእል ኢና ማለት እዩ። ልምድታትና ብክልተ፣ ኣክቹዋሊ ብብዙሕ ነገራት ክንቅይር ንኽእል ኢና። እንታይ እቲ ቀዳምነት ኢልኩም መብዛሕትኡ ግዜ ምናልባት እዚኣ ናይ ኣቶሚክ ሃቢት ትብል መፅሓፍ እንተሪኢኹማ ኮይንኩም maybe I will do one ሓደ መዓልቲ ቪድዮ ብዛዕባ ክገብር እየ። ኣቶሚክ ሃቢት ትብል መፅሓፍ highly highly recommended ይገብረኩም ማለት እዩ። ኣቶሚክ ሃቢት ትብል መፅሓፍ is very very important። ልምድታትካ ክትቅይረሉ ኣብ እትፍትነሉ ቀዳምነት እንታይነትካ ክትቅይር ኣለካ እዩ ዝብል። ንምሳሌ ሓደ ሰብ እንድሕር መስተ እንድሕር ክትገድፎ ኮንካ፣ እንድሕር ብዙሕ ትሰቲ ኮንካ እሞ ከዓ እንድሕር ፀሊእካዮ፣ እንድሕር ዘይጠቕመካ፣ እንድሕር ዝጎድኣካ ኣብ ናብራኻ፣ ኣብ ህይወትካ፣ ኣብ ሓዳርካ ዕንወት ዝፈጥረልካ፣ ኣብ ጥዕናኻ እንድሕር ፀገማትን ዕንወትን ዝፈጥረልካ ነገር እንድሕር ሃልዩ ኮይኑ መስተ ክትገድፎ እንድሕር ደሊኻ፣ ኦ ፅባሕ መስተ ክገድፎ እየ ኣይኮንካን ኢልካ ክትጅምር ዘለካ። ኦ ካብ ፅባሕ ንኖ ናብ ባር ኣይከድን እየ ኣይኮንካን ክትብል ዘለካ። ኢንፋክት ቀዳምነት ክትገብሮ ዘለካ እንታይነትካ ክትቅይር ኣለካ። ኣነ እኮ ምስቶም መስተ ዘይሰትዩ ሰባት ንኣብነት I don't know ናይ ቤተክርስትያን ሰባት ድዮም፣ ሜይቢ ፕሮፌሽናላት ሰባት ድዮም፣ ሜይቢ ዓበይቲ ሰባት ድዮም፣ ኣብ መስተ ኣብ ካሊእ ነገራት ዘይርከቡ ሰባት ምስኦም ምኻድ ጀምር። ኣነ እኮ ከምዚ እየ ኢልካ ሽዑ ንነብስኻ እንታይ ግበራ ንገራ። ኣነ እኮ ፕሮፌሽናል እየ፣ ኣነ እኮ መንፈሳዊ ሰብ እየ፣ ኣነ እኮ መራሒ እየ። መራሒ እንድሕር ኮንካ መቸም ኣብ ዝኾነ ናብ ባር ከይድካ ትርከብ ኣይትኽእልን ኢኻ። ኣነ እኮ መራሒ እየ፣ ኣነ እኮ ከምዚ እየ ኢልካ ንነብስኻ እቲ እንታይነትካ ቀይሮ። ካራክተር ናትካ ወይ ፐርሶናሊቲ ናትካ ክትቀይሮ ክትክእል ኣለካ። እንታይነት ናትካ ምስ ቀየርካ ድሕሪ ንኣብነት ኣነ መራሒ እኮ እየ ክኸውን፣ መራሒስ ከመይ ገይሩ ኣብ ናብ መስተ መዓልታዊ ተደርቢዩ ክውዕል እንተኢልካ ሽዑ እንታይ ክትከውን ኢኻ? ሽዑ ኣእምሮኻ እንታይ ክብለካ እዩ? ኣታ መራሒ ዶ ሰቲ እዩ፣ መራሒ ዶ ሰክር እዩ፣ መራሒ ዶ በኣስ እዩ፣ መራሒ ዶ ኣብ ዘይተደለየ ነገራት ይርከብ እዩ ኢሉ ክቐብለካ እዩ ማለት እዩ። ምክንያቱ ካብ ውሽጢ ንደገ ኢና ንቕየር እምበር ካብ ደገ ንውሽጢ ኣይትቕየርን ኢኻ። ባት ዝበዝሕ ሰብ ግን ኣንፎርቹኔትሊ ክቕየር ኣብ ዝሓስበሉ ሎማዓንቲ ሽጋራ ምስሓብ ደው ከብላ እየ፣ ሎማዓንቲ መስተ ደው ከብላ እየ፣ ሎማዓንቲ ቲክቶክ ምጥቃም ደው ከብላ እየ፣ ሎማዓንቲ እዚ ኮነ እቲ ቀንዲ ዋና ነገር። እቲ ቀዳማይ ነገር እንታይነትና ክንቀይር ክንክእል ኣለና። ኣነ ክቡር እየ፣ ኣነ ከምዚ እዚ ዘለኹ ቦታ ኣይግብኣንን እዩ። ኢልካ ቀዳምነት ነብስኻ ኣብ ሓደ ቦታ ኮፍ ኣብላ። ድሕሪኡ ነብስኻ ኮፍ ምስ ኣበልካያ ከምዚ ዓይነት ሰብ እዚ ዓይነት ሕሱር ነገራት ከም ዘይገብር ባዕላ ነብስኻ ክትነግረካ እያ። ድሕሪኡ ንስኻ ነዚኣ ጥራይ ኢኻ ትጥምት፣ ከመይ ጌርካ ናብዚኣ ዝወዛኻ ሓደሽቲ ልምድታት ከዓ ተጥሪ ማለት እዩ። እንተዘይኮይኑ ግን ኣብዚኣ ፀኒሕኻ በቃ እዚኣ ፅባሕ ቀይራ እንተኢልካ ወላ ነብስኻ እውን ክሕግዘካ ኣይክእልን እዩ። ምክንያቱ እንድሕር ወልፊ ነይርካ ሓደ ነገር ነቲ ወልፊ ብሓፂር ግዜ ክትገድፎ ኣይትኽእልን ኢኻ። እንታይ ዳ ትገብር? ካብ ደገ ዘይኮነ፣ ካብ ደገ ንውሽጢ ዘይኮነ ካብ ውሽጢ ንግዳም ወይ ድማ ንደገ ክኸውን ኣለዎ ማለት እዩ። ኩላትና ካብ ሎማዓንቲ ልምድታትና ወይ ድማ መዓልታዊ ኣክቲቪቲ ንገብሮም፣ መዓልታዊ ንገብሮም ልምድታት ካብ ሎማዓንቲ ንጠንቀቐሎም። ኮፍ ኢልና ነብል፣ ሎማዓንቲ እንታይ እንታይ ዓየ፣ ካብ ንጎ ተሲኤሲ እንታይ እንታይ እየ ገይረ ኢልካ ክትሓሰብ ክትክእል ኣለካ ማለት እዩ። ካብ ሎማዓንቲ ንጎ ተሲእኻ ዝገበርካየን ኩለን ፀሓፈን። ባይደወይ ሓደ ካብቲ ዝረኸብክዎ ዝበለፀ ነገር ነብስኻ ኢቫሉዌት ምግባር፣ ነብስኻ ምምርማር ወይ ነብስኻ ምሕታት ሓደ እቲ ዝበለፀ ነገር እዩ ማለት እዩ። ንሰባት ምሕታት ኣየድልየካን እዩ፣ ነብስኻ ምሕታት እዩ እቲ ዋና ነገር ማለት እዩ። ቢካዝ ነብስኻ እንድሕር ሓቲትካ፣ ገዛእ ርእስኻ እንድሕር ሓቲትካ እንታይ ክትከውን ኢኻ? ዝሓሽካ ሰብ ክትከውን ትኽእል ኢኻ ማለት እዩ። እንድሕር ንሰባት ትጥቆም ኮንካ፣ እንድሕር ንሰባት ተብል ኮንካ እንታይ ዝብል ኣሎ ኣዘራርባ ቻይናውያን እንታይ ይብል መሲልኩም? እቲ ንሰባት ዝወቅስ፣ እቲ ብሰንኪ ሰባት እየ ዝብል ሰብ ነዊሕ ነዊሕ መገዲ ይፅበዮ ኣሎ። እቲ ብሰንኪ ነብሰየ ኣነ እኮ ከምዚ ስለ ዝኾንኩ እየ ኢሉ ንነብሱ ዝወቅስ ሰብ ከዓ ፍርቂ መገዲ በፂሑ ኣሎ። እቲ ንዝወላ ሓደ ሰብ ዘይነቅፍ ሰብ በቃ this is life፣ ይፀንሓኒ ጥራይ ክገብር ዘለኒ፣ there is no one to blame፣ ንስድራ ቤተይ ብሌም ኣይገብር፣ ንገዛእ ርእሰይ ብሌም ኣይገብር፣ this is life, I have to experience it፣ ክኸዶ ኣለኒ ኢሉ ዝኸይድ ሰብ ከዓ እዚ ኦልሬዲ ዕዉት ሰብ እዩ ይብል ማለት እዩ። ስለዚ ንሰባት ምንቃፍ ሓደ ድርባይ ሰብ እዩ ዝገብረካ ማለት እዩ። እዚ ከምዚ ገይርኒ፣ ክስቶ ከምዚ ገይርኒ፣ ክስቶ ከምዚ ኮይኑ፣ ንስኻ ከምዚ ኢልካ ንሰባት ምውጥዋት ዝቐለለ ነገር እዩ ማለት ግን ወላ ሓንቲ ይጠቕመካ፣ ድርባይ ጥራይ ዝገብረካ ማለት እዩ። ንነብስኻ ምንቃፍ ከማን it doesn't really make sense ማለት እዩ። ስለዚ ህይወት ከም ዘላታ ተቐቢልካ እቲ ክትገብሮ ዘለካ ነገራት፣ እቲ ክትዓሞ ዘለካ ነገራት፣ እቲ ክትዓዮ ዘለካ ነገራት፣ እቲ ክትሰርሖ ዘለካ ነገራት፣ እቲ ዝግባኣካ ኣብቲ ዝግባኣካ ቦታን ክትርከብን ክትገብርን ደኣ እምበር ብሰንኪ ክስቶ፣ ብሰንኪ ክስቶ፣ ብሰንኪ ከምዚ፣ ብሰንኪ ከምዚ፣ ብሰንኪ ከምዚ ግን it doesn't really make any difference in your life ማለት እዩ። ኣብ ህይወትካ ቅንጣብ ትኾነ እውን ለውጢ ክገብረልካ ኣይክእልን እዩ ማለት እዩ። ስለዚ ናይ ሎማዓንቲ ኣርእስተይ እዚኣ ትመስል ነይራ። እንድሕር ፈቲኹማ ፕሊስ ሸር ግበርዋ ናብ ካልኦት ሰባት መታን ክትበፅሕ።